كمك أنهم زخبركم تعزبتي أبز حلف سمون نايستزرق حق زيتاتات حدث إيرترا الحديثة إيرترا حدثن إيرترا بروفايلن أتوكيرات تدالو مدب دهساس حتمت حزنا لكم قريبنا لنا أب عمدي رئيتو مقصلتا سلسي كفال مأدي مرعتتنا ون نخسمر قريبا لا أبز حلفة خفال نايز الصحفزي مرحتي هايمانوت كلن امنتات إيرترا من فللاي مأدي أبسقا هايمانوتاو ممرحي كم زي كونه نمتهت حويت ذهب ومبرهي دحر المغرب هايمانوتاو ممرحي انت زي كوينو تاريخاوي أمتاتو انتاي كخون يخل زبل حتو العلنا متحفت تاريخ بموكاس أبتنتاوي بهالي حبرتسب قبطي يخون بيت إسرائيل كموز عينتو أفللاي منبارو تملكتنا أب إيرتران إثيوبيان متتتاودما تلوا ناي بيت إسرائيل فلاشا كخون كم زخل رينا أب أوان ورار أحمد جران شحن شعتن 229 كساب شحن 543 زنبرة أب مونغو إسلام كريستيان استخيادة مرير كينات كا نتفلليات زقادة منبارو أنبيبنا عمدي تعنا رخص إذني أب هتانات ملكتات تنكي حلقتاتن حكمنا وفوسان داسيسات ركب أبوشتاوي أزانا طبق مزي سمعنا تغطي مس زقبرلنا ويون ناي مسمع عقمنا خقودل مس نعزب رخصي إذني أقات إمناك خوني خاليو رخص إذني ببكتيريا وي بفيروس صعبك خون يخاليو اترخصي كم لمود أب مأكلاي كفال ناي إذني دحر خبرو إذني يزقاتم حالفو أبوشتاوي وي دقاوي كفال ناي إذني كرأي خاليو رخص إذني مبزحت أجزاء بعلو زحو كايخون أمبر بسنك زفترو مقولي أزيو أقنزاون أقاطعلن سمعت زلوا رخص إذني سور زسدده مالت كرونيك وي كبيد أكيد كخوني خليو كبيد تباهيلو زقلات رخص إذني أزيو أقنزاو خينو جن نحات إرجزايو تصنح سور زسدده وي حدور تباهيلو زقلات رخص إذني ملو بملو زيت أفق كينو تدقاقامي كنكنن في وسان يدليو بز مخنات مسجزي أب إذني نواري قدعت كسعب يخل أب عمدي بهالن سنة بابن كاب نتسهنا كساب تمكرو زر استو تحستو قريب الله زانتا هيوت ممهر يسحق تولد مدهن انبيا لولدو قوميدا نقوسا ويزعلم بلا شاء حمد إدريس عواته زانتا ولك زخري قعزو ودي 4 عامتات كاب غورفي تذكرو قال كابتوم كتكاسو زخلو مصحفتي تاريخ هيوتن بعلى تاريخ هيوتن يوم نمخانو ازم مصحفتي اب لب ولدات كسفرو استتسفنالهم ماتريالات ديوم تطقمملو እዚ ተበግሶ ዚና ሃገርን ንብዛዕባ ሃገርና ዝግደሱን ከዓግብሉ ካብ ምድላይ ዝተላዕለ ድዩ ማለት ንናይ ህንጥዩነት ድሌት ንኸርብዩ ጥራይ ድዮም ተጻሒፎም ዶስ ልብ ወለድ ዝሓቶ ብዙሕን ዝተፈላልየን ጠለባት ዘንቀሎ ፍርሒዩ ኣፍሪዎም እዚ ማተርያል ናብ ታሪኽ ህይወት ወይ ባዕለ ታሪኽ ህይወት ክግዕዝ እንተዳ ኮይኑ ኣንበብቲ እቲ ኣብ ልብ ወለድ እንረኽቦ ዝያዳ ኩርናዕ ክንውሃብ ኣለና እዚ ኩርናዕ እዚ ብዛዕባቲ ንኣእምሮን መንፈስን ናይቶም ኣብ ልብ ወለድ ዘለው ሰባት ዘርእዩ እዚ ዝያዳ ኩርናዕ ዝበሃል ዘሎ ነቲ ደራሲ ዝውንኖ ሓርነት ስእለ ኣእምሮ ክህበና ዝኽእል እዩ በዚ መንፅር እዚ ነቲ ንኹሉ ክንፈለጥ ዝኽእለና ኩርናዕ ደራሲ ንኽነግረና ክንፅበዮ ባህርያዊ እዩ ንምዃኑ ኣቶ ተኪዐ ኣብ ካብ ጎርፊ ተዘክሮ ነቲ ተወሳኺ ኩርናዕ ተገዲስሉ ዶ ከርእየና ክኢሉ ዶ ይርከቦ ኣብ ዓምዲ ሸባብ ንኡስ ዓምዲ ሓሳባት መልክዐኛን ሕጉስን መንእሰይ ንባብ መግለፂ ውሽጣዊ ጽባቐ ዝኾነሉ ምኽንያት ንምርድኡ ኣይጸግምን ቅድም ቀዳድም ንባብ ምንጭ ፍልጠት ኮይኑ ኣብ ትምህርቲ ዓለም ይኹን ድሕሪኡ እቲ ዝዓበየ ርቕሒ ናይ ተዓዋትነት እዩ ዕውት ምዃን ድማ ናይ ኩሎም መንእሰያት ዕላማ እዩ ንባብ ግን ኣብ ትምህርትን ስራሕን ተወዳዳርን ዕውቱን ንምዃን ጥራይ ኣይኮነን ዝሕግዝ ንባብ መግቢ ሓበሬታ እዩ ዘንበብ ካብቲ ዘይዕንብብ ዝያዳ ሓበሬታ ኣለዎ ዝያዳ ሓበሬታን ፍልጠትን ዝውንን ከዓ ብዛዕባ ነብሱን ከባቢኡን ሰፍሐ መረዳእታ ኣለዎ ሰፊሕ መረዳእታ ምህላው ብግዲኡ ኩሉ መድያዊ ህይወትካ ብርግኣትን ነብሰ ግትኣትን እናመራሕካ ንጣዕሚ ህይወት ብሕጉስ መንፈስ ከተስተማቕሮ ዘኽእል ምስጢር እዩ ዕላማ ናይ ህይወት ከዓ ሓጎስን ፍስሃን ምጉንጻፍ እምበር ካልእ ኣይኮነን
بأنصارو وحدي فلتاتن نسو زفترو صبت أمرون اتقند طنقي عقل صبت ጭንቀት ድሕረት ስስዐ ተንኮል ገበንን ካልእ ክፉእን እዩ ብንባብ ነብሱ ዘማዕበለ ወረጃን ብሱልን መንእሰይ እምበኣር ዕዉት መልክዐኛን ሕጉስን መንእሰይ እዩ ውሽጣዊ ርግኣት ኣብ ምጉንጻፍን ጣዕሚ ህይወት ኣብ ምስትማቕርን ድማ ተወዳዳሪ የብሎን ባህሊ ንባብ ኣብ ውልቀ ህይወት ምንጪ ሓጎስን ቅሳነትን ኣብ ሕብረተሰብ ምንጪ ፍቕርን ርግኣትን ኮይኑ እቲ ቀንዲ ደረኸ ምዕባለ እውን እዩ ባህሊ ንባብ ዘይማዕበለ ውልቀ ሰብ ይኹን ሕብረተሰብ መኽሰቡ ምስ መጠን ጻዕሩ ዝደረግ ኣይኮነን ንጣዕሚ ህይወት ድማ ከስተመቕሮ ይጽገም ስለዚ ንሕና መንእስያት ከም መራሕቲ ለውጥን ምዕባለን መጠን ኣብ ገዛእ ርእስና ይኹን ኣብ ንኣሽቱ ኣሕዋትና ከምኡውን ኣብ መላእ ሕብረተሰብና ባህሊ ንባብ ኣብ ምስራጽ ደረኽ ተራ ክንጻወት ሓላፍነት ክስምዓና ይግባእ ኣብ ዓምዲ መዛነይ ጽልዋ ይቐኒለይ ምባል ኣካለ ሰዓት ዝውቱራት ዓይነት መግቢ ተበግሶን ተዳሲሶም ይጸንሑና ነታ ናይ ምምስጋን ጥቕምታት እትድስስ ጆባእ ንብለኩም ይቐኒለይ ምባል ኣካል ናይ ምቕሉልነት እዩ ገለ ሰባት ንዝግበረሎም ሓገዝ ከም ንቡር ስለ ዝወስድዎ ይቐኒለይ ምባል ኣየዘውትሩን እዮም ይቐኒለይ ዘይምባል ግን ኣብ ብዙሕ መድያት ህይወት ዓንቃጽ ምዃን እዮም ክኢላታት ዝሕብሩ ነቲ ብድሕሪኡ ክትሕገዞ ዝግባእካ ድማ ብኣሉታዊ ዝጸልዎ ይቐኒለይ ሰኣን ምባል ካልኦት ኣብ ልዕሊኻ ዝገበርዎ ጽቡቕ ነገር ኣፍልጦ ከም ዘይረኸበን ንኸንቱ ከም ዝደኸሙን እዮም ዝሓስብዎ ጽሑፋት ስነ ልቦና ምስጋና ምሃብ ይትረፍ ነቲ ዝምስገን ነቲ ዘመስግን ዘለውን ጥዕና ከም ዝህቦ ይገልጹ ሳላ የቐኒለይ ጥዕና ክርከብን ክስተኣንን ከሎ የገርም እዩ እቲ ብናይ ምስጋና ሓይሊ ዝፍጠር ኩነተ ኣእምሮ ኣወንታዊ ዝኾነ ሓሳባት ኣብ ምህናጽ መሰረታዊ ተራዩ ዘለዎ እቲ ቃል ሓይሉ ኣብ ኣእምሮን መንፈስን ምስተወሃሃደ ጥዑይ ስምዒት ናይ ምፍጣር ተኽእሎ ኣለዎ እዚ ኣብ መላእ ተመክሮ ህይወት ደቂ ሰብ ጭቡጥ መጽናዕታት ዝተረጋገጸ ሓቂ እዩ ኣብ ነፍሲ ወከፍ ዓውደ ትምህርቲ ንኣገዳስነት ኣድናቆት ኮነ ምስጋና ቦታ ዝህቡ ኣርእስታት ብዙሓት እዮም ይቐኒለይ ምባል ማዕርኽ እንደይ ኣገዳሲ ምዃኑ በዚ ከነስተውዕል ንኽእል ደቂ ሰብ ንዝሰርሕዎም ስራሓት ዕብየቶም ብዘይገድስ ኣፍልጦ ናይ ምርካብ ሰብኣዊ ድሌት ኣለዎም እዚ ባህሪ ከዓ ነቲ ኣብ ኣእምሮኡ ዘለዉ ሓሳባት ሃናፂ ዝኾነ ኩነተ ኣእምሮ ኣብ ምፍጣር ዓቢ ተራ ኣለዎ እዚ ድሌት እዚ ነቶም ዝሰርሑ ዘሐይል ነቶም ዘይሰርሑ ከዓ ንኽበራበሩ መልእኽቲ ዝህብ ሓይሊ ኣለዎ ስለዚ ንሰባት ንዝገብርዎ ኣበርክቶ ይዕበይ ይንኣስ ብዘይገድስ ይቐኒለይ ምባል መሊሶም ክሕይሉ ይኽእሎም ባህሊ ናይ ሕብረተሰባት እውን እንተኾነ ብመንገዲ ክብርታቱ ኣቢሉ ኣብ ሕብረተሰቡ ክፈጥሮ ህርድግ ዝብል ኩነተ ኣእምሮ ኣለዎ ናይ ምስጋናን ሞሳን ቃላት ኣብ ቋንቋታቱ ተሓቂፉ ይርከብ ይቐኒለይ ኣመስግነካ ኣድንቐካ ወዘተ ዝብሉ ቃላት ኣብ ኤርትራዊ ሕብረተሰብ እንተዘይበጽሕስ ኣይውሕደን ይቐኒለይ ሰኣን ምባል ሰብኣዊ ዝምድናታትና ክበላሽን ከሎ ኣሰካፊ እዩ ዓምዲ ዛዕባ ሎሚ ጠምዘስቲ ታሪኽ ክሳዕ ዝሃለዉ ጉዳይ ምህላው ወደባት እውን እንተኾነ ብቁጠባዊ መለክዒ ክግምገም ከሎ ንሓንቲ ሃገር ኣገዳሲ ባእታ እዩ ይኹን እምበር ብሕጋውን ታሪኻውን ኣገባብ ንዘይወነንካዮን ብቐደሙ ብጂኦግራፊያዊ ትዕድልቲ ንዘይተዓደልካዮም ወደብ ብስነ መጎት ሓይሊ ምዃን ምስ ኣበኤካ ነቲ ሓሶት እንተተደጋገመ ሓቂ ይመስል ዝብል ኣጉል ፈለግ ተኸቲልካ ዝተሰንዐ ታሪኽ ደጋጊምካ ብምቁዛም ልቢ ጉሩሃትን ሁሩፋትን ክትሰልብን ከተጋገን ምፍታን ከም ስትራቴጂ ይድፍኣሉ ምህላው እቲ ኣብ መጽሓፍትን ማሕበራዊ ሚድያን ብዓብዩ ድማ መራሒ ብልጽግናን ዕሱባቱን ከግድቡ ወደ ወደቡ ማለት ካብ ግድብ ናብ ወደብ እናበሉ ዝድስኩርዎ ዲስኩራት እኹል መረጋገጽ እዩ ይኹን እምበር ሕኑቕ እንታይ ይውፅእ ዓፍራ እዩ ነገሩ ካብ ዝሓለፈ ብዘይፍለን በሺ ብዝተወጠረ ቅኒት ታሪኽ ናይ ምብራዝን ምሕሳውን ምጥምዛዝን ወፍሪ ብሰፊሕ ይስርሓሉ ምህላው ኩልና እንግንዘቦ ዘለና ክውን ነገር እዩ እቲ ወፍሪ ኣብ ስርዓታት ዝመፁ ገዛእቲ ኢትዮጵያውያንን መጋባሪኦም ዝኾኑ ጸሓፍቲ ጥራይ ዘይኮነ ኤርትራን ህዝባን ባርነትን መግዛእትን ብቕልጽሞም ስዒሮም ርእሶም ክኢሎም ብናጽነትን ሓርነትን ክሳዶም ኣቕኒዖም ምኻዶም ዕረ ዝጠዓሞም ርእሰ ሓያላን ኢና ባህልቲ ነዚ ወፍሪ እዚ ኪንዮ መራኸቢ ብዙሓን ንምጽላሙን ምድዋኑን ብኹሉ ዓቕሞም ክደፍኡሉ ይረኣዩ እዮም
ናይ ዝመርኣያ ድማ ዝበዝሐ ጽሑፋት ኣብ ስደት ብዝነብሩ ስደተኛታት ኢና ብዝብሉ ግን ከኣ ኣብ ታሪኽ ዝተሰዓሩ ወከልቶም ዝጽሓፍ ምዃኑ እዩ። ሪፖርታጅ ጽምብል ዓለማዊ መዓልቲ ቱሪዝም ኣብ መላእ ሃገር ቀሪቡሎ። ታሪኻዊ ዛንታ ሰውራ ኤርትራ እትድስስ 4ይ ክፋል ዝኽሪ መስከረም ካብ ካይሮ ክሳብ ኣድብሓ ተጸንሐና። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ልቢ ወለዳዊ ዕላላት ዘይሰኣኖ መጥቃዕቲ መስከረም 11 ብዝብል ኣብ ኣሜሪካ ብኣሸበርቲ ዝተኻየደን ኣስታት 3,000 ሰባት ዝቐተለን ስርሒት ወርሒ መስከረም ኣብ ዝኣትወሉ ግዜ ብማዕከናት ዜና ዓለም ካብ ዝዝከሩ ዕለታት ሓደ እዩ። እቲ 911 እናተባህለ ዝጽዋዕ ሽበራዊ መጥቃዕቲ ድሕሪ ምፍጻሙ ሰዓበ ግብረ መልስታት ንዓለም ናብ ሓድሽ መድረኽ ዘሳገረይ ነይሩ ክበሃል ይከኣል። ኣሜሪካ እቶም መጥቃዕቲ ዝፈጸሙ ኣሸበርቲ ተዓሊሞምሉ ዝተባህለ ማዓስከራት ንምድምሳስ ኣብቲ ዓመት እቲ ንኣፍጋኒስታን ወሪራ። ድሕሪ 2 ዓመት ድማ ተራእዩ ብዘይፈልጥ ብርቱዕ ወታደራዊ ነድሪ ንዒራቅ ወሪራ። ድሕሪ ወራር ዒራቅ ኣብ ማእከላይ ምብራቅ ብዝሰዓበ ፖለቲካዊ ምንዋጻት ሓደሽቲ ተርእዮታት ክገሃዱ ኣብ ዘገደድ መድረኽ ተበጺሑ። ካብ ሶርያን ዒራቅን ኣብ ዝተጨላለፈ መሬት ዳዕሽ ዝተባህለ ሓይሊ ከሊፋዊ መንግስቲ ተመስሪቱ። ሰራዊት ዳዕሽ ካብ ሃገራት ዓለም ዝተኣኻኸበ ጥሩፍ ሃይማኖታዊ ድርኺት ዝነበሮ ከሊፋዊ መንግስቲ ክምስረት ይኽእል እዩ ኢሎም ብዝኣምኑ ወታደራት ዝቆመ ነበረ። ዳዕሽ እውን ብምርብራብ መንግስታት ዓለም ተደምሲሱ ከሊፋዊ መንግስቱ ፈሪሱ። ድሕሪ መጥቃዕቲ 911 ዝተፈጥረ ፖለቲካዊ ምዕባናታት ሓንቲ ብሓንቲ እናዘርዘርና እንድሕር ቀጽልና ናብ ዝሕጂ ዝረአ ዘሎ ኩነታት ማእከላይ ምብራቕ እዩ ዘእትወና። ኣብ ዓምዲ ጸጋታት ባሕሪ ባህርያዊ ጸጋታት ግቡኣት ሓዛን ውሑሳት ጥቓቕማን እንተደኣ ዘይተገይሩሎም ንዕንወት ዝተቃልዑ እዮም። ጸጋታት ባሕሪ ካብቶም ባዕሎም ንባዕሎም ዝትክኡ ባህርያዊ ጸጋታት ምዃኖም ይዘረብ እኳ እንተኾነ ግቡእ ምዝመዛ እንተዘይተገይሩሎም ግዳ እዚ ብስነ ህይወታዊ ብዙሕነትን ብዘደንቑ ፍጥረታትን ዝዘቕበበ ባሕሪ ምስ ግዜ ጨው ሒዙ ምትራፉ ዘይተርፍ እዩ። ወዲ ሰብ ካብዚ ስጋኣታት ንምምላጥ እምበር ብደረጃ ዓለም ጸጋታት ባሕርን ስርዓተ ምሕደራኡን ንምዕቃቡ ናይ ቀዳምነት ሰሪዑ ይሰርሕ ኣሎ። ደቂ ሰብ እዋናዊ ዝረኽብዎ ረብሓ እምበር ንመጻኢ እንታይ ዕንወት የምጽእ ብንቕሓት ስለ ዘይዕዘብዎ ጸጋታቶም ኣብ ሓፂር ግዜ ኣብ ሓደጋ የእትውዎ እሞ ተመሊስካ ዘይሕፈስ ይኾኖም። ምእንትዚ ነዚ ጸገም ንምፍታሕ ዘድሊ ምሕደራዊ ቁጽጽር ምግባር ኣገዳሲ ይኸውን። ንምሕደራ ጸጋታት ባሕሪ ዘገልግል ሓበሬታ ንምርካብ ብቐጻሊ ግምገማ ክዙን ደንበ ዓሳ ክግበር ድማ ኣገዳሲ እዩ። ኣብ ዓምዲ ርእቶ ማኣዲ መርዓታትና እውን ንኽሰምር መበል 4ይ ክፋሉ መቐጸልታ ታሪኻዊ ድሕረ ባይታ ፍልልያት ክልቲኡ ዓበይቲ ሃይማኖታት ኣብ ሕሩር ብሓባር ምምጋብ ፈትሹ ንረኽቦ። ኣብ ዓምዲ ልቦናን ፍልስፍናን መበል 12 ክፋል ንስኻ ኣብ ስምዒት ከይትንጸግ ከመይ ኢኻ ንገዛእ ርእስኻ እትግምግማ። ገለ ሰባት ከይንጸሉ ዝኾነ ይኹን ስክፍታ ይብሎምን ወላ ክትንጽሎም እንተፈተንካ ንሳቶም ዝነጸሉኻ እምበር ንስኻ ዝነጸልካዮም ኮይኑ ኣይስማዓካን እዩ። ናይ ገለ ሰባት ስጋኣት ከይንጸሉ ግዳ ደረቱ ዝሓለፈ እዩ። ሰባት ስለ ዝነጸልዎም ወይ ባዕላቶም ኣብ እምሮኦም ከም እተነጸሉ ኮይኑ ክስምዖም እንከሎ ኣብ ከቢድ ሓደጋ ዝወደቑ ኮይኑ ስለ ዝስምዖም ብርኡይ ርእሰ ተኣማንነቶም ኣብ ባይታ ክወድቕ እንከሎ ከተቕልበሎም ኣየጸግሙኻን እዮም። ብፍላይ ኣብ ፍቕራዊ ህይወት ዝተነጸሉ ኮይኑ ክስምዖም እንከሎ ክሳብ ምፍጠሮም ይዘጽልኦም። ኣብ ኩሉ መዳይ ህይወት ዝተነጸሉ ኮይኑ ክስምዖም ስለ ዝኽእል ካብ ኩሉ ሰብ ክርሕቁ ይረኣዩ። ነዚ ጸገም ብጽቡቕን ዓሚቕካን ክትሪኦ እንትኾንካ ካብ ኩርናዕ ፍልቀት ክትሪኦ ትኽእል ኢኻ። ደቂ ሰብ ኣብ መላእ ፍልቀታዊ ታሪኽና ብኸመይ ንነብር ከም ዝነበርና ምዝካር ኣገዳሲ እዩ። ንህበይ ማለት ኤብ መሲልና እንተተፈጢርና ክንዲ ዝኾነ ካብ ፈለማ ፍጥረትና ኣትሒዝና ብጉጅለና ንነብር ነርና። ኣብ ዓምዲ ዳያሪ ትጽቢቱ ሕልመይ እንቋዕ ኣይትርኢ ዝብሉ ዛዕባታት ቀሪቦም ኣለዉ። ኣብ ዓምዲ ደል ኣባብ ቀዳማይ ክፋል ትሕዝቶ ዕዱም ዓውቴ ደራሮ ዘርእስተ ሓጻር ዛንታ ቀሪባላ። ኣማሓዳሪ ንኡዞባ ጎልጅ ኣቶ
دسي زرع ميكائيل نحفشاو معبالتاتن قرب محبراوي أقلقلوتن أملكتو زهابو مبرهي يزنحنا أب عمدي من سجل مغطسلتات حستو تاريخ أصفها ولد ميكائيل رئيس حكمة قريبالا أب عمدي عافية نمرعة تحت عدمن سعبيناتهم بزملكت دكتور عثمان علي زهابو مبرهي يزنحنا أب عمدي فريكادم نمكل خال حمام عبود كلبي وي رابست زملكت قوس كتابة نركب أب عمدي شباب كلا يكفل شعر شبان زرستات حستو تزنحنا أب عمدي حبربرو استفل علي مهارتن أقرمتن تحستوتات قريبا مالو أب عمدي فن وعادات ملأختي منيستري توريزم بأقاتامي أهقراوي معالتي توريزم تحستو درفي قداموتن يزنحنا ريبورتاج توريزم نزلقي مقايرو أب عمدي سبوتلايت تداسيسو أب عمدي كالتشر اند ارتس بهلن من برون بهر الرشيدة زملكت تحستو قريبو أو عمدي Q&A ارتست فيكرام كالد سبسر حب الحيت تغيموزة مع بلوزلو سرحا زلالي تحستو نركب أب عمدي كتبان وانينن كارل ماركس تاريخاوي نقراونت درباوي قرجت زبل تحستو تداسيسو أب عمدي رئيتو حمشي كفال مأدي مرعتاتنا مئنت خسمر قريبا تسنحنا أب عمدي شباب نوس عمدي حسوات حربنيا أبونا ولد أب ولد مريم بتي بتصحفو من بلسانو من نمان اسياتن تمهارون زهبوه بزح معدو بأبنت زذكرو أبويم نزي العليو زلخو أرستي نمهتر كحقزاني تمرتن سنسرعتن بزبل أرستي أب شحن شعتن 244 أب صمناوي غازيتا كاب زتصحفو عنكتس كم مأتوي كتكملوية تمرتي تصبوق أتعبابيا ويكا سنسرعت نسبت راي استوهبه بلجا مخانو كبره انكلو كابزي أبزع عالم زلو كل فترات أملخ بسنسرعت تمرتن الناتا جرح عابيو بمنفساون بسقاون بسول كخاون زخل سبت رايو بمبال وعلت تمرتن سنسرعت نسب عاب مخانو قليتهم كتلهم بمنفساون سقاون زبسل سب مالتك انتي مالتيو زبل حتو على العلم كملسون كلو نتي تصبقن نتخفون أب مللاي ويكا أب مفلاي مبتزح مالتيو كتلك دما نتصبق مفلات أمو مقبال نتخفوكا مفلات أمو مفنفان مالتيو يبلو أب عمدي سدرا بيت نحزنا بعرقن محرتن كنزازمينا وستينا أب تحت الزبل من السي ساميل هابتاي تخلا مريم مبل 26 زور كوينو أبال مينستر هابت بحرز نبرعيو أبتي نتفتات قرب شورا زكايد أهارو تمديبو الناس رحقا نابز تفلالي دسيتاتن زوباتاتن هاقرنا نتقعزة بزعبا تغمن أقلقلوتن قرب شورا أستمروتات يهب نابز تفلالي ديقاتات إناتن كساقصون بزعبا عسا طوري ماي نهزبي حبريتا يسنق نيرو من السي ساميل سرحو أبا تعقوان تنبرا بمخنات ناي بيتسب مرعيو نابس مراديبو مرعى بيتسبو سنبت أحلفو خا نتبحي تسوني على 26 حساك 2024 أب كبابي إنا ميلوتي أب زركب جيرافيوري بزقاتمو ناي مكينا حدقا مويتو نتا حدقا زفتسمو ناي عدم بعد تسقا أبوي عند مريم تسفاتين كوينوم ناي جزا مكينا مريحم إنا تنكساقسيو نتي بشكلاتات وقتيحو زغيز نبرا من السي ساميل هابتاي جيجوم كبابي فادوس موت زس عبا مهرمتي أوريدو ملو أبوي عند مريم تسفاتيون حدقا مسفتسمو تقلت إفاميوم نساميل ناب حليبت هوسبيتال وسيدمو كابو مهرمتو كبد زبلس لزنبرة زلع على حكمنا نمركب ناب هوسبيتال أورتا مزيو من السي ساميل جن كسر ريكالن مشت كبابي ساعة تشحته عرفو تتايسوم أب عمدي زعبالومي كالعين نايموداتن بتأمزستي تاريخ كسع زهلو زبل عرستي زتدالوا اوانو صحف تصنحنا أب عمدي لمعات أقلقلوت تمرتي أبنو الزوبا دوبوب دنكاليا بزملكت حلافي أقلقلوت تمرتي نايتن الزوبا ممهر عبد القادر ريدو ذهبو مبرهي سفير الله زغر مسكرم كاب كايرو كسب أربحة حمشي كفال أب غازيتا إرتريال حديثة سفير الله أب زغط ألوغزات عمدتت ألبيا الريادان منوعة ببريت أنحنا أب عمدت عنا كرتماتا وعركي تداسيسو
ቅርጥማታዊ ዕርቂ ልሙድ ሕማም ኮይኑ ኣብ መላገቦታት ኣዕጽምቲ ቃንዛ ሕበጥን ምድረቕን ይፈጥር። እዚ ሕማም እዚ ሙሉእ ብምሉእ ክፍወስ ዝከኣል እኳ እንተዘይኮነ ቀልጢፍካ ኣለሊኻ ብእትገብሮ ክንክን ግና እቲ ሕማም ቅልጡፍ ዝኾነ ጉድኣት ከይውርድ ኣብ ምክልኻሉን ግዝያዊ ኣብ መላግቦ ዝረአ ጉድኣት ኣብ ምግዳልን ሓጋዚ ይኸውን። ቅርጥማታዊ ዕርቂ እንታይ እዩ? ቅርጥማታዊ ዕርቂ ሕማም ኣብ ዝከላኸል ስርዓተ ኣካላትና ብሰንኪ ዝረአ ምዝንባዕ ዝፍጠር ሕማም እዩ። ኣውቶ ኢሚዩን ዲዚዝ ተባሂሉ ድማ ይግለጽ። ኣብ ሓያሎ ክፍሊ ኣካላት ቃንዛ መላግቦ ምቅጻልን ዕንወትን ድማ ይውርድ። እዚ ዓይነት ጉድኣት እዚ ኣብ ክልቲኡ ክፍሊ ኣካላትና ማለት የማንን ጸጋምን ኣብ ዝርከቡ መላግቦታት ኣብ ሓደ እዋን ይርአ። እዚ ማለት ኣብ ሓደ እግርና ወይ ኢድና ዝርከብ መላግቦ በዚ ሕማም እዚ ምስ ዝጥቃዕ እቲ ኣብቲ ሓደ ሽናኽ ክፍሊ ሰብነትና ዝርከብ ተመሳሳሊ መላግቦ እግርና ወይ ኢድና እውን በዚ ሕማም እዚ ይጽለዩ። እዚ ሓደ ካብቲ እዚ ሕማም ካብ ካልኦት ዓይነታት መላግቦታት ዝፈልዮ ረቕሕ እዩ። ቅርጥማታዊ ዕርቂ ቀልጢፍካ ከተለልዮ ምስ ዝከኣል እቲ ዝውሃብ ፍወሳ ጽቡቕ ክሰርሕ ይኽእል። ስለዚ ዝኾነ ሰብ ምልክታት ናይዚ ሕማም ብግቡእ ክፈልጦ ወይ ከጽንዖ ይግባእ። ኣብ ዓምዲ ትንታነ ዜና እቲ 20 ነጥብታት ዝሓዘ ውጥን ብሰበስልጣን ቀጠርን ግብፅን ኣቢሉ ኣብ ከተማ ዶሓ ቀጠር ንላዕለዎት ሓለፍቲ ሓማስ ከም እተዋህበዩ ዝንገር ዘሎ። በዚ ኸኣ ሓማስ ውሳንኡ ኣብ ውሽጢ 3-4 መዓልታት ከፍልጥ ብፕረዚደንት ትራምፕ ዕድል ተዋሂብዎ ኣሎ። ምንቅስቓስ ሓማስ ኣብ ዝቐሪቡ ዘሎ ውጥን እወታዊ ምላሽ ክህልዎ ከም ዝኽእል እዮም ዝተፈላለዩ ወገናት ዝሕብሩ። ግብረ መልሲ ሓማስ በኣንጻሩ ምዝኸውን ግን እቲ ኩናት ብዘይወላውል መልክዑ ክቕጽል ምዃኑ እዩ ፕረዚደንት ትራምፕ ዘጠንቅቕ ዘሎ። ፕረዚደንት ትራምፕ ወሲኹ ሓማስ ነቲ ቀሪቡ ዘሎ እማመ ምቁራጽ ተኽሲ ምስ ዘይቅበሎ ኣሜሪካ ንእስራኤል ብምሕጋዝ እቲ ኩናት ብቕልጡፍ ኣብ ምዕራፉ ንኽበጽሕ ከም እትጽዕር ኣፍሊጡ። ናታንያሁ ብወገኑ ሓማስ ነቲ እማመ ምስ ዝነጽጎ ሃገሩ ነቲ ኩናት ባዕላ ኣብ ዝሓፀረ ግዜ ክትውድኦ ምዃና ኣጠንቂቑ። ሓማስ ኩሉ ንኩናት ቃዛ ደው ከብል ዝኽእል እማመታት ከም ዝቕበለ እኳ ክሕብር እንተጸንሐ ሰራዊት እስራኤል ካብቲ ወሪርዎ ዘሎ ቦታታት ብዘይ ቅድመ ኩነት ክወፅእ ከም ዘለዎ ግን ይምግት። እቲ እማመ ሰላም ተግባራዊ እንተኾይኑ ግጭት እስራኤልን ሓማስን ኣብ ዝሓፀረ ግዜ ደው ክብል ምዃኑ እዮም ዝተፈላለዩ ወገናት ዝሕብሩ ዘለው። ፕረዚደንት ትራምፕ ነቲ ኩናት ኣብ መፈጸምታ ንምብጻሕ ንመጀመርያ እዋን ኣብ ልዕሊ ቀዳማይ ሚኒስትር እስራኤል ጸቕጢ ይገብር ከም ዘሎ ድማ እቶም ወገናት ይረድኡ። ባርካ ዓዲ ሕብረ ብሄራትን ጸጋታትን ኣብ ትሕቲ ዝብል ኣብ መሬት ጋሽ ባርካ ነፍሲ ወከፍ ዓዲ ናታ ፍሉይ ጸጋ ሒዘያ ትጸንሐካ ብሃብቲ ጥሪትን ሕርሻዊ ምቹእነትን ነናትን መግለጺታት ኣለወን። ኣብ ግማግም ሩባ ባርካ ዘለው ጀራዲን እውን ናይ ጽባሕ ርሒብ ዕድል መስኖኣዊ ሕርሻ ናይቲ ከባቢ ኣነጺሩ ዘርኢ ተበግሶታት ኣለዎም። እቶም ብፍርያቶም ሰብን እንስሳታትን ዝምግቡን ዝዕቅቡን ካብ ጻት ንጻት ሩባ ባርካ ተዘርጊሖም ዝርከቡ ኣግራብ ዓርኮብኮባይ ድማ ሓደ መዓልቲ ማእከል ቱሪዝማዊ ስሕበት ክኾኑ ምዃኖም ዘመልክት ኣሰር ኣለዎም። ባርካ ብባህርያዊ ሃብቲ ሰናፍ ዘይኮነ ዞባ እዩ። ዓዲ ሓሊብን ኣግማልን፣ ዓዲ ምትሕልላይን ፍቕርን፣ ዓዲ ምትሕግጋዝን ጽቡቕ ባህልን። ኩሎም ዞባታት ሃገርና ናቶም ጸጋታት እዩ ዘለዎም። ጋሽ ባርካ ድማ ዓበይቲ ፕሮጀክትታት ሃገር ዝዋፈረሉን ብዙሕ ጸጋታት ዝውንንን ዓዲ ሕብረ ብሄራት ዝኾነ ዞባ እዩ። ኣብ ጋሽ ባርካ ጓሲኻን ሓሬስካን ነጊድካን ሸቂጥካን መንብሩኻ ክትመርሕ ኣይትእገመን። ብዘለዎ ኣቃውማን ባህርያዊ ትዕድልትን ዝሃብተመን ዝመቸአን ቦታ እዩ። ስለ ዝኾነ ድማ እዩ እዚ ዞባ እዚ መሶብ ሃገር ዝብል ስም ክጠብቆ ዝኽኣለ። ብግቡእ እንተ ደኣ ተመዝሚዙ ብዝለዓለ ኣገባብ ዓበይቲ ልምድታትን ሕርሻውን መደባት እናተግበርካ ካዕበታትን እንተላማትን ክሕፈሰሉ ዝኽእል ብሩኽ ቦታ እውን እዩ መሬት ባርካ። ኣብ ዓምዲ ማህደር ጀጋኑ መበል 21 ክፋል ተገዳላይ ካብ ጉስነት ናብ ማስተርነት እቲ ወራር ብ15 ለካቲት 1982 ጀመረ። ግን ብወገን ብርጌድና 3 መዓልታት ተቐዲምና ንጸላእ መጥቃዕቲ ከፊትናሉ ነርና። ዕላማ ናይዚ ድማ መደባቱ ንምስባር እዩ። ኣብ ሻድሻይ ወራር ሕክምና ብርጌድና ኣብ ክልተ ተኸፋፊልና ስራሕና። ሓንቲ ጉጅለ ብወገን ፋሕ ዝነበረት ኮይና ጸኒሓ ናብ ወጀባ ደይባ፣ እታ ሓንቲ ድማ ብወገን ኣልጌን ንዝመጹ ውግኣት ትቕበል ነበረት።
مكففال حكمنا برجيدنا أبشاد شاورار ترايزي كونه أبتب دحريو زعبون بتمساسالي أبكل تجوجلات خفافيليو زنهتف زنبرا سلاحتا ورار تلاقي بجنبار حل مستدفئة كفال أهادوتات برجيدنا كاب جنبار سميناو سحلن نحل سلاستن قساقسة حكمنا ناون نخن كفافل تسأليو نايو قال حلفتن بود هبتت مرح أجار كبيد براتن كمون حدا خفال حكمنا برجيد مستن أب جنبار سحل زنحا كترف نكلو قالينا دما مستن نحل زخدا تقعيزنا أبابا محاري مالت مرحيت مسرع ناتنت عمى محرت ترموز يوهانس برهانة في السهاتين ود حبتي يمانة شفلي أفوركي بره حكيم برجيد كويناينا مستن ناب حل استنك أساقسا توقعيزنا وق سلحتا كبير سلزنبرة بزحي موقاتن مسواتن نيرونا تلاقي إيدف سلزنبرة حكم الناتات بزحي وقات أب إيدن كحازا قداماي رديت هيبن قطتا نزارا يفانوا نبرا حسرت موقع عازي مخاينون أقات إيمونا إذا تأقمزي بفلاي نحا خايم عابب الدهونيرو نسلحتا ورار تلاقي أفشلنا نبوتنا كنملس زخفلنا يوم مسواتن موقاتن قليلاي نبران ود هبته مالت مرحي أجار كبير برد نتي أبتوق زخفلنا واقان مقلاص وي أنا ود هبته بشدوش مخاين متيس بسلسة مخاين سحلي من لسالخو بمبال أستنتنا أب عمدي رئيتو مبل شادشين ناي موداتن كفال ما أدي مرعتاتناون نخسمر مفتي إرترا شيخ الأمين عثمان أبتي قلمحتت أهل الكتاب مالت people of the book وي ناي متحف أهزاب زبهالو إسلام كريستيانن أيهودن يوم متحفنا دما حردوم انت بلعكم قالوم انت وسركم كل أيكونن يزبل أب عدنا لمدو خينبر أبتن إسلامن كريستيانن زقمتولن هاجرات بحسب مزبلعو أو هاجرنا إزفل اللي بحدا نقص كم ستأتاتوي زيزنتو سلازي لمدنبر بقرآن أي تخلكلن يميلوم ناي إرترا أرثوذكس توهدو بيت كريستيان باباسن ناي جزياوي سندوس أبو منبرن أبونا فيليبوس كمون ناي أرثوذكس توهدو جزياوي سندوس مكتلوم أبونا يعقوب دما أب منغو إسلامن كريستيانن تلقي نمبرتا استجبرنبر أب صحفنا سجا إسلام سجا كريستيان زبليلن بب إمنتكا بارخكا كتبلعو استقربلكا بإمنت بارخكا إخا تبلعو نسب زركسو كاب أف زوتيو أب حق أوريت زبلعن زي بلعن يفلاليو نيروم يوم دحر أوريت كن أب وانجيل تصحفيو أملاخ زفت أرخلو قدوسيو إلوم يركبو أب عمدي نقحد بنات وطواي زانتاتات قلعو أم عبالة أمراوي بالحي انتي أبركتلوه تداسيسو مبل شرشك فالزغر مسكرم كاب كيرونا بارو بحق قريبا لا أب عمدي شبابين من إسياتن كبرتاتن أب إرترا تداسيسو أب عمدي كورنع تمهارو جزينا بخمين عقبن نابرب حنا نوعلون دقلا تمهارو زي في التوكا لماد ملاي قدل قدامات أب مايات زن سافوفو نركب أب عمدي فرز عري كابتوم أو هجرنا تأتاتيوم زلو كلتا عليتات مورينغا ستنوب تلا زبهل عليت مبقلو أب مبرق أفريقيا خون كلو اتوم مسترفو 13 عليتات مورينغا جنا أب سودان جبتي وشمت عربن كساب رحوق سمين موت بحرن تزركحهم يركبو أب علم اتي أزيو قنونن تأمرتاو تخليت بهيلو زتوعن مورينغا أولي فرايو إز تخلزي كالتفوز عبين أب كل خبابي كناتاو مريت درقن حوس درقن كبابيتات تزركحو زركب دركي زتصور قربيو مورينغا كابتنتي أب معلا ودسب كوعل زتصنحن بزح ربحا زهبن قربيو إز تخلزي بزح عينت عقر تقني زهب مغانو زتا قبر مصنعتات يحبرو أب عمدي شباب نوس عمد حتو شباب نحمام مقلع وي بروسيلا زملكت حتو قريبو نتحتو زمتن مبرهي توهبو يركب برقت كنكنا خلو يكاليو اتتنكي بزي فلحة تبان وتسيتون سقا كمون مس انساتات زلنا ركب كاب بلنايو نإن مقوم انساتاتن وتسيتومن بقبو زبسرون كاوح سنتوم سرقاقت تكالاتن مغزاء بعبي رما أب منيستر حرشة بمخاد نزلونا تريت كنخطب يقبع إزمس نقبر أقباب من محل اللاف نايزي حمام كنبات تخنا غالينا أقدمكي ندكي تبا سلازغر بلوم كتنقق إلكنيركي اتتأقم
ፀባ مقرب ዘይኮነ ካበይ ትገዝዮ ይትሕቶ እትገዝዮ ፀባ ውሕስነት ዘለዎ እንትኾይኑ እሞ ድማ ብግቡእ ምስ ተፍልሕዮ ፀገም ይብሎን ብፍላይ ንህፃናት እንቅርበሎም ፀባ ተጠንቂቕና ክንህቦም ይግባእ ንሕማም ብሩሴላ ጥራይ ዘይኮነ ፀባ ተነቃፊ ከም ምዃኑ መጠን ንኻልእ ሕማም ከይቀልዑ ብግቡእ ኣፍሊሕና ደቅና ክንምግብ ይግባእ ይርከቦ ኣብ ዓምዲ ተርሙማ እቲ መርማሩ ቆልዓ መበል 14 ክፋል ዛንታ ዕላል ምስ ከዋኽብቲ ሃገራዊ መርመራ ሻምናይ ክፍሊ 2024-2025 ንረክብ ኣብ ዓምዲ ቀለምሕተት ሽልማት ደንደን ንዝያዳ ጻዕሪ ዕዮ ገዛ ዝሰክም መደብ ዝብል ሃማተ እዞባዶብ ምስ መበል 37 ዙርያ ሃገራዊ አገልግሎት በመውራድ ኣብ ሃገራዊ መልቀቂ መርመራ 12 ክፍሊ ማለት ማትሪክ 2024-2025 ተሳቲፎም ልዑል ነጥቢ ዘምጽኡ 284 ተማሃሮ ብ2 መስከረም ሽልማት ደንደን ዓዲሉ ምንባሩ ዝዝከር እዩ ኣብቲ መደብ እምበኣር ንኣተኩሮና ሰሓበ መንእሰይ ገጢሙና ነይሩ ካብቶም ሙሉእ ነጥቢ ማለት 4 ዘምጹ 64 ተማሃሮ ብፍሉይ ንኹለንተን ንመርመራ ዝተሳተፈን 8 ዓይነታት ትምህርቲው A ኣምጺወን ይርከቦ ኣብ ዓምዲ ደቂ ኣንስትዮ መቐጸልታ ካልኣይ ክፋል ደቂ ኣንስትዮ ኣብ ሞያ ሕክምና ቀሪቡሎ ኣብ ዓምዲ ሚንሁናዊ ህናክ ን13 ዓመታት መመላእታት ዝተጠውየ ክሳብ ብሕክምናዊ ኣልያ ተስተኻኺሉ ኣብ ጃፓን ጥራይ ዝርከቡ ኣገረምቲ ነገራት ንዋንኡ ሓበሬታ ጉዕዞን መንገድን ዝህብ ብልሂ ጫማ ይርከብዎም መበል 7 ክፋል ዝኽሪ መስከረም ካብ ካይሮ ክሳብ ኣድብሓ ቀሪባላ ኣብ ዓምዲ ኣሰርዋል ባሕርያ ንምዕቡላ ገባብ ግፋዓሳ ዘላለት ሕስቶ ሰፊሩ ይጸንሐና ኣብ ዓምዲ ተቐሪር ወርቃዊ ፀባ ማለት ህሩድ ዝተጸንበሮ ፀባ ዘለዎ ጥቕምታትን ተዘርዚሮም ንረክብ ኣብ ዓምዲ ኦፒኒየን ዋንነት ቀይሕ ባሕሪ ኤርትራ ኣብ ትሕቲ ዝኾነ ይኹን ኩነት ዘይቅየር ጋህዲ ምዃኑ ተተንቲኑ ኣብ ዓምዲ ስፖትላይት ንጸገማት ከም ባይታ ጻዕሪ ምህዞን ጸምባሪ ዕቤትን ብምጥቃም ኣብ ባይታ ዝተጋህደ ምዕበለታት ተዳሲሱ ኣብ ዓምዲ ዴቨሎፕመንት ኣብ ማእከላይ ደንካልያ ኣገልግሎት ጥዕናን ምስፋሕ ዝተኻየዱ ጻዕርታት ተዳሲሶም ኣብ ዓምዲ Q&A ኣብነታዊት ሓረስታይን ኣደን ናዝሬት ደባስ ተላልያ ንረኽባ ዝኸበርኩም ተዓዘብትና ንሎሚ ዝተዳለወ ትሕዝቶ መደብና ኣብዚ ተፈጺሙሎ ሰላም